የመንግስት አገልግሎቶች በሀገራችን በኢትዮጵያ አባገርና ኢትዮጵያ ግልጋሎት መንግስቲ ነዊሕ ዘበን ዘቁጠሩ ታሪክ ዘለዎም እዮም ኣብ ትካላዊ ለውጢ እንትርአ ብርክት ዝበሉ ትካላት መንግስቲ ግልጋሎት ኣወሃህቦኦም ንምምሕያሽ በብዘበኑ ብዙሓት ለውጥታት ተገይሮም እዮም እዚኦም ካብ መሰረቶም ንዜጋታት ግልጋሎት ኣወሃባ ዕግበት ዘምጽኡ ኣይነበሩን ኣብ ፈጻጽሞኦም እውን ውጽኢታዊ ነበሩን ካብዚ ብምብጋስ ለውጢ ምስ መጸ ብርክት ዝበሉ ግልጋሎት ወሃብቲ ትካላት ዝተመሓይሽሉ ከም ዝነበረ ዝዝከር እዩ ካብዚኦም ድማ ሓዲኡ ማእኸል ግልጋሎት ሓደ መሶብ እዩ እዚ ኣብ ዝሓለፉ ዘበናት ክፍተት ኣወሃባ ግልጋሎት መንግስቲ ንምምሕያሽ ዝኽእል ካብ መሰረቱ ለውጢ ከምጽኡ ዝኽእሉ ሓዱሽ ኣሰራርሓ ሕዚ ዝመጸ ብፍላይ ብዲጂታል ዝኾኑ ግልጋሎታት ኣብ ሓደ ማእኸል ብምውዳድ ንማሕበረሰብ ግልጋሎት ንምሃብ ዘኽእልን ቅልጡፍን ጽፉፍን ካብ ግዕዙይ ኣሰራርሓ ዝጸረየ ዝነበረ ሕማቕ ኣሰራርሓ ዝቐረፈ ሓዱሽ ምዕራፍ ግልጋሎት ዝኸፈተ ማእኸል እዩ እንደ ሀገር በክቡር ጠቅላይ ሚኒስትር ዶክተር አብይ አህመድ ከም ሀገር በተበግሶ ክቡር ቀዳማይ ሚኒስትር ዶክተር አብይ አህመድ በብርኪ ሀገር ለኸ ዕላው ምስኮነ ጀሚሩ በደረጃ ከተማ አዲስ አበባ 5 ጳጉሜ 2017 ዓመተ ምህረት በክቡር ቀዳማይ ሚኒስትር ዶክተር አብይ አህመድ ብዕሊ ተመሪቑ ናብ ግልጋሎት አትዩ ማእኸል ግልጋሎት ሓደ መሶብ አዲስ አበባ ኣብ ውሽጢ ኣስታት 25 ዝኾኑ ትካላት ከምውን 150 ዲጂታል ዝኾኑ ግልጋሎት ዝህቡ ትካላት ኣብ ትሕቲኡ ኣማሊኡ ግልጋሎት እንሃበ ይርከብ አዲስ መሶብ ጳጉሜ 5 2017 ከተመረቀ ወዲህ አዲስ መሶብ 5 ጳጉሜ 2017 ዓመተ ምህረት ምስተመረቀ ኣብ ዝተፈላለዩ ትካላት ከተማ አዲስ አበባ ፌደራልን ግልጋሎት እናሃበ ይርከብ እዚ ግልጋሎት እንትህብ ድማ ሙሉ ዲጂታል ዝኾነ እዩ ንኣብነት ሓደ ሰብ ግልጋሎት ንምርካብ ናብ ትካላት እንትመጽእ ዶክመንቱ ብዲጂታል ስካን ተገይሩ ናብ ዝምልከቶ ኣካል ዝላኣኹ ወላ ሓንቲ ንኽክ ወረቐት ዘይብሉ ካይዳ እዩ መበል ካልኣይ ድማ ወረቐት ስካን ምግባር ጥራሕ እንተይኮነስ ስርዓት ክፍሊቱ ንባዕሉ ዲጂታል ብዝኾነ ብኮድ QR ብቴሌብር ትራንስፈር ምግባርን ወላ ሓንቲ ካሽ ወይ ጥረ ገንዘብ ዘይንቅበል ሙሉ ዲጂታል ብዝኾነ ኣሰራርሓ ግልጋሎት ኢና ንህብ በዚህ ፍሎር ላይ የተለያዩ አገልግሎቶች ይሰጣሉ ኣብዚ ደብሪ እዚ ዝተፋላለዩ ግልጋሎታት ይወሃቡ እዮም ምዝገባ ሲቪል ነበርቲ ምህዳስ መለለይ ካርድ ትውልዲ ሰርቲፊኬት ኣብዚ ይርከቡ ተወሳኺ መረጋጋጺ ሰነዳት ኣብዚ ይርከቡ ብመንጸር ክፍሊት እንተሪና ዝተፋላለዩ ከም ባንኪ ስኬትን ባንኪ ንግዲ ኢትዮጵያን ይርከቡ ብሓፈሻ ኣብዚ ደብሪ እዚ ብርክ ዝበሉ ግልጋሎታት በመርካብ ስራሕ አዓዊትና መኻን ንኽእሊና አገልግሎታችን ከበፊቱ ለየት የሚያደርገው ግልጋሎትና ካብ ቅድሚ ሕዚ ፍሉይ ዘብሎ ዲጂታል ብምዃኑ እዩ ካብ ንኽክ ወረቐት ናጻ ዝኾኑ ግልጋሎት ኢና ንህብ ዓማዊልና ፈለማ በወረቐት ወይ ከዓ ቲኬት ሰልፊ ሒዙ ካብዚ እንድሓር ብሰልፎም መሰረት ግልጋሎት ንረኸቡ ይግበር ግልጋሎት ንምርካብ ቀዲሞም ሒዞም ዝመጹ ቅድመ ኩነት ኣሎ ንኣብነት ሓደ ቦሎ ተገልጋሊ ንምርካብ እንትመጽእ ወረቐቱ ስካን ገይሩ እዩ ዝመጽእ እዚ እንተገይሩ ድማ ሙሉ ግልጋሎት ይረክብ ክፍሊት ግልጋሎት ወነሎ እዚውን ዲጂታል ብዝኾነ መልክዕ ማለትውን በቴሌብር ሞባይል ባንኪንግ ንኽረክብ ተገይሩ ግልጋሎቱ ካብ ጥረ ገንዘብ ወይ ከዓ ካሽ ንኽክ ነጻ ብዝኾነ መንገዲ ቅልጡፍ ግልጋሎት ረኺቡ ክኸይድና ተገበረ እዩ እንደ አዲስ መሶብ የሁሉም አገልግሎት ከም አዲስ መሶብ ኩሎም ግልጋሎታት ኣብ ትሕቲ ምምሕዳር ከተማ አዲስ አበባ ዝርከቡ ነበርቲ ናብ ከባቢ 15 ዝኾኑ ግልጋሎት ኢና ንህብ እዞም ግልጋሎታት ድማ ከም ልደት ምዝገባ ኩነት ሓዳር ሞት ምፍታሕ ኣቦነት ብቤት ፍርዲ ጉድፈቻ እዚኦም ዝኣመሳሰሉ ምዝገባ ኩነት ንህብ ኢና ካልእ ተወሳኺ ናይ ነበርቲ መለለይ ካርዲ ምህዳስ ሓዳር ዘይብሉ ዝብሉ ኢና ንህብ
አሁን የመጣሁት መታወቂያ ለማሳደስ ነው። أنا زمت أخلو مللي كارد مهداسيو قد محزون نودي عشران مهاب مزيانيره سراحتنياتات ازتكال كاب استقمتو النات العلو تصبو مستنقدو غيروم يوم زسنينا نأكله أزارو ناتبهاله حبريتا يهون نيروم أبتوان نسو بزرخب كوو قلقالوت بتعام عاقبة سلازنوركو داسيلني أخيده زي مللي كارد زي أبتزنورلوك أولي ويخ عوردا موصاي خيل نيرأيه خوينقن أب مسو موصا يكاليو سلازتبهاله أنا ون جزء كيباخونكو سرحينا سرحخو اتمللي كارد المحداس نابز مساخو أبزي زلو مستنقدو أوها باقل قالوت نابكالوت بوتاتات مصفح اللو زبل حسار ላለፉት 4 ዓመታት ዝመጥቻለሁ ንዝሓለፉ 4 ዓመታት እንተሪና ኣነ ኣብ ዝመጸሉ እዋን ምምልላስ ጥራሕ እየ ዘርኢ ነይረ ሕዚ ኣነ ናብዚ ግልጋሎት ንምርካብ መጽእየ ሓተትክዎም እንታይ ኢኻ ትደሊ ኢሎምኒ ግልጋሎት በሎ ኢለዮም ቀዳማይ ደብሪ ኪድ ቦልኒ ነዚ ስራሕ ንምዕዋት ቀንዲ ምኽንያታት ዲጂታል ስለ ዝኾነ እዩ እዚ ቁልጡፍ ግልጋሎት ምርካብና ዲጂታል ስርዓት ስለ ዝተዘርግሐ እዩ ሕዚ ዋላ ሓንቲ ምንግልታ የለን እዚ ደማ እቲ ዳታ ኣብ ሓደ ተኣኪቡ መቕማጥ እዩ እኔ ካሁን በፊት መጀመሪያ ኣነ ቅድሚ ሕዚ ዓይኒ ምርመራ ኣብ ካልእ ቦታ ይገብር ነይረ እቲ ዝገበርክዎ ምርመራ ድማ ሒዘና መገናኛ እየ ዝኸይድ ነይረ ድሕራይ ዝሰማዕኽዎ ኣብዚ ግልጋሎት መሶብ ኣዲስ ዝበሃል ኣሎ ተባሂለ እየ መፅእ ኣብዚ ኩሉ ዓይነት ግልጋሎት ኣብ ሓደ እዩ ዝርከብ ምስ በሉኒ መፅእ ጽቡቕ ግልጋሎት ይረክብ ኣለኹ ተገልጋዮች ሲመጡ ቢያንስ ኣብ ሓደ መዓልቲ ጥራሕ ካብ 400 ክሳብ 500 ተገልገልቲ ግልጋሎት ይረኽቡ እዮም እዚ ብክብል እንተለኹ ብትኽክል ግልጋሎት ዝረኽቡ ማለት እየ እዚኦም ድማ ብዝረኸብዎ ግልጋሎት ብጣዕሚ ሕጉሳት እዮም እዚ ግልጋሎት ኣብ ናትና ዕድመ በምርካብና ዕድለኛታት ኢሎም ይዛረቡ እዮም ዜጎች የመንግስት አገልግሎት ለማግኘት 2-3 ቦታ የሚሄዱባቸው ሁኔታዎች ነበሩ ዜጋታት ግልጋሎት መንግስትን ምርካብ ኢሎም ክልተን ሰለስተን ቦታታት ዝኸድሉ ኩነታት ነይሮም እዮም ብዙሓት ምንግልታዓት ነይሮም መሰረተ ልምዓት እኳ እንትነርኢ ዝርግሐ ኔትወርክ ዘይነበሮም መቁራጽ መብራህቲ ዘጋጥሞም ብርክዝ ዝበሉ ትካላት ግልጋሎት መንግስቲ በአግባቡ ንምሃብ አጸጋሚ ኩነታት ነይሮም ነዚ ጸገም እዚ ሙሉ ምፍታሕ ዘኽእል ዝተበተኑ ትካላት ኣብ ሓደ ማእኸል አኪቡ በመሓዝ ዜጋታት ብዝተቐመጠ ደረጃ መሰረት ግልጋሎት ንኽረኽቡ እናሰርሐ ዝርከብ ትካል እዩ መሶብ የተቋቋመ ዓላማ ብልሹ አሰራርና የህዝቡን እንግልት ለመቀነስ ነው መሶብ ዝተጣየሸሉ ዕላማ ጉዕዞይ አሰራርሓን ምጉታትን ህዝብን ምንካይ እዩ ግዜ ንምቕላል ሕድሕድ ተገልጋሊ ናብ ዝተፈላለዩ ትካላት እንትኸድ ገንዘብ ዝሓተሉ ጉዕዞይ አሰራርሓ ተቃላዕ ዝኾነሉ ነይሩ ሕዚ ንሕና ሰራሕናዮ ስራሕቲ ሰራሕተኛ ገንዘብ ንኽልዎ ኢና ጌርና አዲስ መሶብ እንታይ እዩ ዝደሊ እንታይ ዓይነት ዓማዊል እዩ ናብ እዚ ዝመጽእ ዝብል حسابنا علامنا سلطنا هيمنا كاب قعزي السارحة نتصاز زخونو ملو ختتل زقبرو اللمخانو هاب كل تسومن كساب سلس تسومن سلطنا استوهاب الليو إذا تكال انت سرح كم حدش كاميرا تقت يوم الليو إذا استقت اما كاميرا عبد حد دبري زولو سراحتي انتاي الناس سرح مخانو تقلقالي قلقالوت نمركاب كندي دقيقات انيحو استغمت اللو ستاندارد كندي كم زخونه وتصر نقبرو الليو የማኑዋል ስራዎቹ በተለያዩ ለብልሹ አሰራር ተጋላጭ ነው ቀድሚ ሕዚ ዝነበረ አሰራራሓ ማኑዋል ንጉዕዚ አሰራራሓ ተቃላዒ ነይሩ እዚ ማኑዋል አሰራራሓ እንተወሲና ንኣብነት ፎርጅድ መለለይ ካርድ ይስራሕ ነይሩ ዝተፈላለዩ ገበናት ይሰርሑ ነይሮም በዚ ፎርጅድ መለለይ ካርድ ተጠቂሞም ሰላም ሃገርና ይህውኹ ነይሮም ሕዚ ናብ ዲጂታል እንትመጽእ ማንም ሰብ መለለይ ካርዱ ሒዙ እንትመጽእ ክሽጉደና ኣይኽእልን ፍያ መነሳት ይችላል ካብ ክፍሊት ምልዓል ይከኣል ቅድሚ ሕዚ ሸርፊ ገንዘብ ንምድላይ ንንገላታዕ ነርና
ሕዚ ግና ዘሎ ክፍሊት ብዲጂታል እዩ እዚ ድማ ዲጂታል ምዃኑ ግዜኻ ይቁጥበልካ ዘለካ ትርፊ ግዜኻ ድማ ንኻልእ ስራኻ ተውዕሎ ማለት እዩ በጣም ብዙ ጣውረድን ቀንሶልኛል እኔ ብጣዕሚ ብዙሕ ምንግልታዕ ቀኒሱለ እዩ ንኣብነት ካብ ምንኽኻ ወረቐት መጓዓዝያ ካብ ሓደ ቦታ ናብ ካልእ ቦታ ዝነበረ ጸገም ኣቕሊሉልና እዩ እስትካል ብዙሕ ጸገም ስለ ዝፈትሕልና ኣነ ብጣዕሚ ሕጉስቲ እየ ይሄን ግለሰብ መታወቂያ ትክክል ነው አይደለም የሚል እዚ ናይ ውልቀ ሰብ መለለይ ካርድ ትክክለኛ ድዩ ኣይኮነን ዝብል ኣብ ኦንላይን ኣቲናይና ነረጋግጾ እዚ መለለይ ካርድ ብመን ከም ዝተሰርሐ መዓዝ ከም ዝተሰርሐ ዝርዝሩ ኣብ ሲስተም እዩ ዘቕምጦ ዲጂታል ሲስተም ረብሑኡ እዚ እዩ እንደዚህ ሲታይ ይሄ ወረቀት ነው አይታየም እዚ ወረቀት አይራይን ነዚ ወረቀት ንምርኣይ በዚ ሒዘዮ ዘለኹ ዩቪ ካሜራ እንትርአ ሽም እዚ ትካል ይገልጽ ንኣብነት እዚ እንታይ እዩ ዝብል እንተልዕልና ኤጀንሲ ምዝገባ ሲቪልን ግልጋሎ ነበርትን ዝብል ንርኢ እዚ ትክክለኛ መለለይ ካርድ ምዃኑ ይገልጸና ፎርጅድ እንተኾይነ ግና ከምዚ ዓይነት ጽሑፍ ኣያርየናን ይህንን አገልግሎት የበለጠ ተደራሽ ለማድረግ እዚ ግልጋሎት ብዝሓሸ ተበጻሒ ንምግባር ኣብ ዝቐረበ እዋን ተመሪቑ ናብ ስራሕ ዝኣተወ ተንቀሳቐሲ ግልጋሎት መሶብ ምልዓል ይከኣል ምሕዳር ከተማ አዲስ አበባ ብፍሉይ ጠመተ አዲስ መሶብ ተግባራዊ ዝገበረ ወሃቢ ተንቀሳቐሲ ግልጋሎት ማእከል እዩ እዚ ኣውቶቡስ ንባዕሉ ዝኸኣለ ዘበናዊ ዝኾነ ብኤሌክትሪክ ዝሰርሕ ሓይሊ ሶላር ዝጥቀም ዘይቆራረጽ መሰረተ ልምዓት ኔትወርክ ዝተገጠመሉ ኣብ ዝኾነ ከባቢ ከይዱ ግልጋሎት መንግስቲ መሃብ ዝኽእል ኣውቶቡስ እዩ ኣብ 8 ትካላት እዩ ግልጋሎት መሃብ ዝተጀመረ እዚ ኣውቶቡስ ብኽቡር ቀዳማይ ሚኒስትር ዶክተር አብይ አሕመድ ምስተመረቐ ከይወዓለ ከይሓደረ ቶለይሉ ግልጋሎት መሃብ ጀሚሩ እዚ ድማ ኣብ አዲስ አበባ ኣብ ዝተፈላለዩ ከባቢታት ማለት እውን ኣብ ጦር ኃይሎች ጀርመን አደባባይ መገናኛ ሽሮ ሜዳ ዊንጌት ከምኡውን ኣብ ቦሌ ግልጋሎት ኣብ መሃብ ይርከብ ተጠቀምቲ ርእይቶ ማሕበረሰብ እውን ብጣዕሚ ጽቡቕ እዩ እያንዳንዱ ተገልጋይ አገልግሎት ካገኘ በኋላ ሕድሕድ ተገልጋሊ ግልጋሎት ምስረኸበ እንዳሕራይ ኣብ መውሃበ ግብረ መልሲ ርእይቶ ይህብ እዩ ግልጋሎት ዝተረኸበሉ እንታይ ከም ዝኾነ ክንደይ ዝኣክል ደቂቓ ጸኒሑ ዝብሉን ካልኦት ዘጋጠምዎ ጸገማትን ኣብ ሓሳብ መውሃቢ ወረቐት ወይ ከዓ ፊድባክ ርእይቱ ይቐምጥ እዩ እዚ ዝወሃብ ርእይቶ ኣብ ወረቐት እንተይኮነስ ዲጂታል ብዝኾነ መንገዲ ዝተዳለወ ታብሌት ኣሎ ኣብኡ ርእይቱ ጽሒፉ ይኸይድ ንሕና ድማ በብመዓልቱ ርእይቶታት ክንደይ መጺኦም ምኽንያቶም እንታይ እዮም ኣብቲ ዝተዋሃበ ርእይቶ ድማ ንሕና ስጉምቲ ንወስድ ኢና